ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም ንዕድም። ኣርእስተ ዜና። ብምኽንያት በዓል ትንሳኤ ኣብ ደቀምሓረ ባህላዊ መሰናድኦ ቀሪቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ወከልቲ ህዝቢ ኣብ ትግባረ መደባት ልምዓት ዘትዩ። ኣብ ዞባ ደቡብ ተርእዮ ዓሶን በቲ ሕማም ዝስዕብ ሞትን ነክዩ። ቀዳማይ ሚኒስተር ጃፓን ናብ ካናዳ ናይ ስራሕ ምብጻሕ ይፍጽም ኣሎ። ኣብ ኢንዶኔዥያ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ሰብኣውን ንዋታውን ክሳራታት ወሪዱ። ሃገራት ንንግዳዊ ፖሊሲ ኣሜሪካ ክቃወማ ቻይናን ሩስያን ጸዊዐን። ብምኽንያት በዓል ትንሳኤ ብምትሕብባር ሚኒስትሪ ዜናን ምምሕዳር ዞባ ደቡብን ንኡስ ዞባ ደቀምሓረን ዝተዳለወ ባህላዊ መሰናድኦ ትማሊ 28 ሚያዝያ ኣብ ከተማ ደቀምሓረ ቀሪቡ። ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ብስም ኣወሃሃዲት ሽማግለ በዓላት ንኡስ ዞባ ኣብ ዘስምዖ ቃል፣ በዓል ትንሳኤ ኣብቲ ንኡስ ዞባ ንኽበዓል ንዝተወስደ ተበግሶ ብምምጓስ፣ ነበርቲ ነቲ በዓል ክውን ንምግባርን ንምድማቕን ንዝገበርዎ ኣበርክቶ መጒሱ። ኣመሓዳሪ እቲ ንኡስ ዞባ ኣቶ የማነ ኣበራ ድማ፣ ሃይማኖታዊ በዓላትና ናይ ይቕረ ምብህሃልን ምንብባርን መንፈስ ዘስርጽን ዝኹስኩስን ብምዃኑ፣ እቲ በዓል ኣብ ንኡስ ዞባ ደቀምሓረ ክበዓል ዝተመርጸሉ ምኽንያት፣ ኣብ መንጎ ዓድታት ጓቓትን ገደልን ንልዕሊ 80 ዓመታት ዝነበረ ናይ መሬት ክርክር ኣብ መጀመርታ ናይዚ ዓመት እዚ ብዕርቂ ብምድቃሱ ምዃኑ ብምሕባር፣ እቲ ዝተበጽሐ ዕርቂ ንኻልኦት ዓድታት ኣብነት ከም ዝኸውን ጽኑዕ እምነቱ ገሊጹ። ኣብቲ ኣጋጣሚ ምምሕዳር ንኡስ ዞባ ደቀምሓረ ዘዳለዎ ናይ ምስጋና ወረቐት ንዓድታት ገደልን ጓቓትን ተዋሂቡ። እቲ ብኤሪ ቲቪ ብቐጥታ ዝተፈነወ ድርብ ጽምብል ያታዊ ጉጅለ ባህሊ ዞባ ደቡብን ጉጅለ ባህሊ ኣሰርን ብዘቕረብኦ ባህላዊ መሰናድኦ ደሚቑ ነይሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ምስ ወከልቲ ህዝቢ ዝተፈላለያ ምምሕዳራት ከባቢ ኣብ ትግባረ መደባት ልምዓትን ተራ ኮምን ዘትዮም። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣብዚ ዓመት እዝን ኪንኡን ንትግባረ ተወጢኖም ብዛዕባ ዘለዉ መደባት ልምዓት ምስ ህዝቢ ጢዖ፣ ዕዲ፣ ኣፋምቦን ቤሉልን ዘትዩ። ኣምባሳደር መሓመድ ስዒድ ኣብ ዝሓለፉ ዓመታት ምስ ኩሎም ዝነበሩ ብድሆታት ብሓያል ተሳትፎ ህዝቢ ዝምስገን ልምዓታዊ መደባት ከም እተሰላሰለ ብምሕባር፣ ተወጢኖም ዘለዉ ንህዝቢ ማእከል ዝገበሩ መደባት ለውጥን ምዕባለን ንምዕዋት ዝያዳ ካልእ እዋን ሓያል ተሳትፎ ከም ዘድሊ ኣብሪሁ። ኣምባሳደር መሓመድ ስዒድ ማንታይ ሓያልን ንቑሕን ውዳበ መሰረታዊ ምዃኑ ብምሕባር፣ ምህናጽ ኩሉ መዳያዊ ብቕዓት መንእሰያት ኣካል ምህናጽ ምዕብልትን ብልጽግትን ሃገር ስለ ዝኾነ፣ ንተካእቲ ወለዶ ብኽብርታት ሕብረተሰቦምን ሓርነታዊ ቃልስን ናይ ምኹስኳስ ሓላፍነት ንሓደ ኣካል ዝግደፍ ከም ዘይኮነ ኣነጺሩ። ተሳተፍቲ ብወገኖም ኣብ ፕሮጀክትታት ቀረብ ማይ ዘጋጥም ምብልሻው ቅልጡፍ ፍታሕ ክግበረሉ፣ ገፈፍቲ ዓሳ ንምትብባዕ ክውሰዱ ዝጸንሑ ተበግሶታት ብዝሓየለ ክቕጽሉ ዝብልን ካልእ ርእይቶታትን ኣቕሪቦም። ብኻልእ ወገን፣ ሕርሻዊ ንጥፈታትን ምህርትን ንምድንፋዕ መንግስቲ ኣውጺእዎ ብዛዕባ ዘሎ መደብ፣ ኣብ ከተማ ዓሰብ ኣብ ዝተኻየደ ሓረስቶት፣ ኣልማዕቲ ጀራዲን፣ ኣካላት መንግስትን ግንባርን ኣብ ዝተሳተፎ ርክብ ተገሊጹ። ኣብቲ ኣኼባ፣ ሓረስቶትን ኣልማዕቲ ጀራዲንን ዞባ ደቡባዊ ቀይሕ ባሕሪ ዘካይድዎ ዘለዉ ጻዕርን ዝወስድዎ ዘለዉ ተበግሶታትን ኣተባባዕን ነቲ ቅድሚ ሕጂ ዝጸንሐ ግጉይ ኣረዳድኣ ዝሰዓረን ምዃኑ ክበርህ እንከሎ፣ ሕርሻዊ ንጥፈታት ዝያዳ ብምድንፋዕ ዝበዝሐ ህዝቢ ዝሳተፎን ዝረብሓሉ ንክኸውን ምእንቲ፣ መንግስቲ ዘድሊ ናይ ማሽነርን ካልእ መኻዕበቲ እቶታት ቀረብን ኣዳልዩ ከም ዘሎ ተሓቢሩ። ኣብ ዞባ ደቡብ ምስ ናይ ዝሓለፈ ዓመት ብምንጽጻር ተርእዮ ዓሶ ብ50 ሚእታዊት ክንኪ እንከሎ፣ በቲ ሕማም ዝስዕብ ሞት ድማ ናብ ዜሮ ከም ዝወረደ ብምኽንያት ኣህጉራዊ መዓልቲ ምክልኻል ሕማም ዓሶ ኣብ ከተማ መንደፈራ ኣብ ዝተኻየደ መደብ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ፣ ኣብ ዝሓለፈ ናይ ናጽነት ዓመታት ብዝተኻየደ ሓያል ጻዕሪ፣ ሕማም ዓሶ ኣብ ሃገርና ተርእዮኡን ቀጻልነቱን ብዓቢ ናህሪ እናንቆልቆለ ይኸይድ ከም ዘሎ ጠቒሱ፣ ንምጥፍኡ ዝወጸ መደብ ብኣድማዕነት ንኽትግበር ኩሉ ዜጋ ብንቕሓት ኣበርክቶኡ ከዕዝዝ ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ሕማም ዓሶ ከቢድ ጥዕናዊ፣ ቁጠባውን ማሕበራውን ሳዕቤናት ዘለዎ ሓደገኛ ሕማም ስለ ዝኾነ፣ ንምጥፍኡ ዝሰላሰል ዘሎ መደባት ንምዕዋት ህዝቢ በብከባቢኡ ተወዲቡ ከባቢያዊ ጽሬት ከዘውትር ተላብዩ። ነበርቲ ምምሕዳር ከባቢ ሓዋጉ ንኡስ ዞባ ቁርደት ዘለዎም ጸገም ጽሩይ ማይ ፍታሕ ንኽረክብ መስርሕ ጽገና ናይቲ ፕሮጀክት ክቀላጠፍ ጸዊዖም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ጸገም ምስ ምብልሻው ናውቲ ጸሓያዊ ጸዓት ከም እተኸስተ ብምሕባር፣ ብሰንኩ ርሑቕ ተጓዒዞም ጽሬቱ ዘይተሓለወ ማይ ክጥቀሙ ተገዲዶም ምህላዎም፣ እዚ ድማ ጥዕናውን ማሕበራውን ጸገማት ኣስዒቡሎም ከም ዘሎ ገሊጾም። እቲ ዕማም ልዕሊ ዓቕሚ ንኡስ ዞባ ስለ ዝኾነ ተደናጉዩ ምጽንሑ ዝሓበረ ሓላፊ ቁጠባዊ ልምዓት ኣቶ ዘርኣብሩኽ ዑቕባስላሴ፣ ሎሚ ግን ዘድሊ መቀያየሪ ኣቑሑ መጺኡ ስለ ዘሎ፣ ነቲ ናይ ምጽጋን መስርሕ ኣብ ዝሓጸረ እዋን ንምዝዛሙ ይስራሕ ከም ዘሎ ሓቢሮም። ኣብ 2003 ብምጥርናፍ 3000 ነበርቲ ዝቖመት ምምሕዳር ከባቢ ሓዋጉ፣ ካብ ከተማ ቁርደት ንሸነኽ ሰሜን 30 ኪሎ ሜተር ርሒቓ ትርከብ። ኣህጉራዊ ዜና ይስዕብ፣ ዝኸበርኩም ተዓዘብትና። ቀዳማይ ሚኒስተር ጃፓን ሺንዞ ኣበ ምስ ካናዳዊ መዘንኡ ጃስቲን ትራውደ ብምርኻብ፣ ኣብ ምምዕባል ክልተኣዊ ንግዳውን ቁጠባውን ዝምድናታት ብሓፈሻ፣ ምምዕባል ንግዳዊ ምትእኽኻብ ስግር ፓስፊክ ድማ ብፍላይ ዘተኮረ ዝርርብ ኣካይዶም። ክልቲኦም ሰብ መዚ ድሕሪ እቲ ርክብ ኣብ ዝሃብዎ ሓባራዊ ጋዜጣዊ መግለጺ፣ ንግዳዊ ስምምዕ ስግር ፓስፊክ ኣብ መጻኢ ንዝካየድ ንግዳውን ቁጠባውን ስምምዓት ከም መርኣያ ከገልግል ከም ዝኽእል ሓቢሮም። ቀዳማይ ሚኒስተር ትራውደ ኣብ መግለጺኡ፣ እቲ ስምምዕ ንዜጋታት ክልቲኤን ሃገራት ከምኡውን ነጋዶን ኣህጉራውያን ትካላትን ኣርባሒ ኮይኑ ከም ዘሎ ብምጥቃስ፣ ተወሰኽቲ ሃገራት ብምጽንባር ንምስፍሑ ጻዕርታት ይካየድ ከም ዘሎ ኣረዲኡ። ቀዳማይ ሚኒስተር ኣበ ብወገኑ፣ ንመግለጺ ካናዳዊ መዘንኡ ዘለዎ ደገፍ ድሕሪ ምግላጽ፣ ኣሜሪካ ነቲ ውድብ ንኽትጽንበሮ ዘተባብዕ ስጉምቲ ክውሰድ ጸዊዑ። ቀዳማይ ሚኒስተር ጃፓን ሺንዞ ኣበ ብ26ን 27ን ሚያዝያ ኣብ ኣሜሪካ ናይ ስራሕ ምብጻሕ ብምፍጻም፣ ኣብ ምምሕያሽ ንግዳውን ቁጠባውን ዝምድናታት ዘተኮረ ዝርርብ ምስ ፕረዚደንት ትራምፕ ድሕሪ ምክያድ እዩ ብ28 ሚያዝያ ናብ ካናዳ ኣምሪሑ። ፕረዚደንት ትራምፕ ዝመጽእ ወርሒ ጉንበት ኣብ ጃፓን ቅድሚ ዘካይዶ ናይ ስራሕ ምብጻሕ፣ ኣብ መንጎ ክልቲኤን ሃገራት ንግዳዊ ስምምዕ ክኽተም ልዑል ተኽእሎ ከም ዘሎ እዩ ኣሚቱ። ዶናልድ ትራምፕ ኣብ ስልጣን ምስ መጸ፣ ንሃገሩ ኣርባሒ ከም ዘይኮኑ ካብ ዝገለጾም ስምምዓት ሓደ፣ ምስ ሰላማዊ ውቅያኖስ ንዝዳወባ ሃገራት ዝሓቁፍ ንግዳዊ ስምምዕ ስግር ፓስፊክ እዩ። ምውጻእ ኣሜሪካ ካብቲ ምትእኽኻብ ንሓይሊ እቲ ውድብ ከም ዘዳኸሞ ዝሕብሩ ጸብጻባት፣ ኣባል ሃገራት ብሓፈሻ፣ ካናዳን ጃፓንን ድማ ብፍላይ፣ ፕረዚደንት ትራምፕ ንዝወሰዶ ስጉምቲ ብምቅዋም፣ ኣባልነት ኣሜሪካ ንምምላስ ሓያሎ ጻዕርታት ከካይዳ ምጽንሐን ዝፍለጥ እዩ። ኣብ ደሴት ሱማትራ ኢንዶኔዥያ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋ ዕለቕለቕ ሰባውን ንዋታውን ጉድኣት ከም ዝወረደ ተገሊጹ። ሰብ መዚ ሲቪላዊ ድሕነት ብ29 ሚያዝያ ኣብ ዝሃብዎ መግለጺ፣ ዛጊት በቲ ሓደጋ ብውሕዱ 17 ሰባት ከም ዝሞቱን ሓያሎ ካልኦት ደሃዮም ጠፊኡ ከም ዘሎን ሓቢሮም። በቲ ሓደጋ ልዕሊ 12,000 ሰባት ብዘይ መጽለሊ ከም ዝተረፉ ማዕከናት ዜና ገሊጸን። ብዘይካዚ፣ ተኸርዲኖም ንዝርከቡን ኣብ ተኣፋፊ ከባቢታት ንዝነብሩን ናብ ውሑስ ከባቢ ንምግዓዝ ጻዕርታት ይካየድ ከም ዘሎ ሰብ መዚ ሲቪላዊ ድሕነት ኣፍሊጦም። እቲ ሕማቕ ኩነታት ኣየር ይቕጽል ብምህላዉ፣ ተወሳኺ ሓደጋታት ዕልቕልቕን ምህማም መሬትን ክኽሰት ከም ዝኽእል ዝኣመቱ እቶም ሰብ መዚ፣ ዜጋታት ናብ ውሑስ ከባቢ ክግዕዙ ጸዊዖም ኣለዉ። ኣብ ሞዛምቢክ ተኸሲቱ ዘሎ ኬነት ዝተሰምየ ሓድሽ ህቦብላዊ ማዕበል ከቢድ ሰባውን ንዋታውን ክሳራታት ከስዕብ ከም ዝኽእል ውድብ ሕቡራት ሃገራት ብ27 ሚያዝያ ኣጠንቂቑ። እቲ ውድብ ነዚ ዘጠንቀቐ፣ በቲ ኣብ ሰሜናዊ ሸነኽ እታ ሃገር ተፈጢሩ ዘሎ ባህርያዊ ሓደጋ ዛጊት ሓሙሽተ ሰባት ከም ዝሞቱን ብርክት ዝበሉ ኣባይቲ ከም ዝዓነዉን ድሕሪ ምቅልሑ እዩ። እቲ ሓደጋ ናብ ካልእ ከባቢታት ክልሕም ከም ዝኽእል ዝኣመተ ውድብ ሕቡራት ሃገራት፣ ህዝቢ ብኣግኡ ናብ ውሑስ ዝበሃል ቦታታት ክግዕዝ ኣተሓሳሲቡ ኣሎ። ኣቐዲሙ፣ ዓለማዊ ውድብ መግብን ሕርሻን በቲ ሓድሽ ተፈጥሮኣዊ ሓደጋ ክወርድ ዝኽእል ኩሉ መዳያዊ ሃስያ፣ ካብቲ ኣቐዲሙ ኣብ ዞባ ደቡባዊ ኣፍሪቃ ዝተኸስተን ልዕሊ 1000 ሰባት ዝቐዘፈን ኢዳይ ዝተሰምየ ተመሳሳሊ ሓደጋ ዘይውሕድ ከም ዝኸውን ኣሚቱ እዩ። በቲ ቀዳማይ ሓደጋ ኣብ ሞዛምቢክ፣ ዚምባብዌን ማላውን ኣማኢት ሰባት ክሞቱ እንከለዉ፣ ናይ ቢልዮናት ዶላር ቁጠባዊ ክሳራ ከም ዝወረደ ጸብጻባት ይጠቕሱ። ሃገራት ንንግዳዊ ፖሊሲታት ኣሜሪካ ዘለወን ተቓውሞ ከስምዓ ቻይናን ሩስያን ጸዊዐን። መራሕቲ ክልቲኤን ሃገራት ብ27 ሚያዝያ ኣብ ዝተዛዘመ ዋዕላ ሓደ ቅናት ሓደ መንገዲ ኣብ ዘስምዕዎ መደረ፣ ናይ ምዕጋት ኣገባብ ዝኽተል ንግዳዊ ፖሊሲ ኣሜሪካ ብደረጃ ዓለም ንግዳዊ ማሕንቆ ይፈጥር ከም ዘሎ ብምጥቃስ፣ ኩለን ሃገራት ክቃወምኦ ኣተሓሳሲቦም። ፕሬዚደንታት ሺ ጂንፒንግን ቭላድሚር ፑቲንን መጠን ምንቁልቋል ዕቤት ቁጠባ ዓለም ኣሜሪካ ብእትኽተሎ ዘላ ፖሊሲታት ንግዲ ዝሰዓበ ምዃኑ እውን ወቒሶም። ኣብ 2013 ብቻይና ዝተበገሰ ሓደ ቅናት ሓደ መንገዲ ሓያለ ሃገራት ተጸንቢረንኦ ከም ዘለዋ ዝጠቐሱ እቶም መራሕቲ፣ እቲ ዕድል ንኻልኦት ሃገራት እውን ክፉት ምዃኑ ኣፍሊጦም። ኣብ ከተማ ቤይጂን ኣብ ዝተኻየደን መራሕቲ 37 ሃገራትን ወከልቲ ሓያለ ኣህጉራውያን ውድባትን ዝሳተፍዎ ካልኣይ ዋዕላ እቲ ቁጠባዊ ተበግሶ ልዕሊ 64 ቢልዮን ዶላር ንግዳዊ ስምምዕ ከም እተኸተመ ተገሊጹ። ቁጠባዊ ተበግሶ ሓደ ቅናት ሓደ መንገዲ ንኤስያ ብሓፈሻ፣ ንቻይና ድማ ብፍላይ ምስ ኣህጉር ኣፍሪቃ፣ ኤውሮጳ፣ ማእከላይ ምብራቕን ኣሜሪካን ዘራኽብ መስመራት መጓዓዝያ ባሕሪ፣ ባቡርን ምድርን ብምህናጽን ብምምዕባልን ንዘሎ ቁጠባዊ ንግዳውን ዝምድና ንምዕባይ ዝዓለመ እዩ። ናይ መወዳእታ ዜና፣ ኢራን። ኢራን ኣብ ልዕሊኣ ዝግበር ጸቕጢ ምስ ዘየቋርጽ ንኣህጉራዊ መስመር መጻብቦ ሆርሙዝ ክትዓጽዎ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታት ዘመሓላለፈት ምምሕዳር ፕረዚደንት ዶናልድ ትራምፕ ካብ ኢራን ነዳዲ ኣብ ልዕሊ ዝዕድጋ ቻይናን ካልኦት ሃገራትን እገዳ ከም ዘጽንዕ ኣብ ዝሓለፈ ቀረባ መዓልታት ድሕሪ ምእማት እዩ። ሚኒስትሪ ምክልኻል ኢራን ነዳዲ ሃገሩ በቲ መስመር ዘይሓልፍ እንተኾይኑ ምሉእ ብምሉእ ከም ዝዕጾ ብ28 ሚያዝያ ኣፍሊጡ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ብወገኑ፣ ኣሜሪካ እቲ ኣህጉራዊ ኣገዳስነት ዘለዎ መስመር ስርሑ ክቕጽል ትደልዮ እንተኾይና፣ ኣብ ልዕሊ ሃገሩ ትገብሮ ዘላ ጸቕጢ ክተቋርጾ ጸዊዑ። ኣብ መንጎ ኣሜሪካን ኢራንን ተፈጢሩ ዘሎ ዘይምቅዳው ምስ ኢራን ንግዳዊ ንጥፈታት ንዘካይዳ ሃገራት እውን ብኣሉታ ጸልይወን ከም ዘሎ ዝፍለጥ እዩ። ፕረዚደንት ዶናልድ ትራምፕ ካብቲ ኣብ 2015 ዝተበጽሐ ስምምዕ ኒውክሌሳዊ መደባት ኢራን ድሕሪ ምስሓቡ፣ ኣብ ልዕሊ እታ ሃገር ተደጋጋሚ እገዳ ከም ዘጽደቐ ጸብጻባት የረድኡ። ዜና ተፈጺሙ ኣሎ። ዝኸበርኩም ተዓዘብቲ፣ ሰናይ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብምኽንያት 28 ዓመት መዓልቲ ናጽነት ኤርትራ ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ክካየድ ዝቐነየ ሃገራዊ ናይ ትሕቲ 17 ዓመት ግጥማት ኩዕሶ እግሪ ትማሊ ሰንበት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ብኽብ ዝበለ መዓርግ ተዛዚሙ። ኣብዚ ናይ ፍጻመ መዓልቲ ሰለስተ ናይ ዙርያ ጸወታት ተኻይዱ። ፈለማ ቀዲመን ዝገጥማ ዞባታት ዶባ ቀይሕ ባሕርን ዓንሰባን እየን 1 ብ1 ተፈላልየን። ዶባ ቀይሕ ባሕሪ ንሸቶኣ ቅድሚ ዕረፍቲ ካብ መኣዝን መሓመድ ዓሊ ክትረኽባ እንከላ፣ ዓንሰባ ድማ ነታ ማዕረ ዝገበረታ ሸቶኣ እስማዒል መሓመድ ስዒድ እዩ ኣመዝጊቡላ። ኣብዚ መዓልቲ ልዑል ግምት ዝተዋህቦ ጋሽ ባርካ ምስ ዞባ ደቡብ ዘካየዶ ግጥም እዩ። ጋሽ ባርካ ድማ ድሒራ ካብ ሜሮን ኣሮዲ፣ ፊልሞን ተኽለኣብ፣ ሻም ዮሃንስን ብዝረኸበተን ሰለስተ ሸቶታት 3 ብ0 ተዓዊታ። እዚ ውጽኢት እዚ ነቲ ድሒሩ ኣብ መወዳእታ ዝተኻየደ ግጥም ማእከልን ሰሜናዊ ቀይሕ ባሕርን ወሳኒ ነይሩ። ግጥም ናይዘን ክልተ ጋንታት ማዕረ እንተ ደኣ ተዛዚሙ፣ ዞባ ጋሽ ባርካ ጎብለል ትኸውን ስለ ዝነበረት፣ ማእከል ንዝነበረታ እንኮ ዕድል ናብ ረብሓኣ ንምውዓል ቀጻሊ ናብ ልዳት ሰሜናዊ ቀይሕ ባሕሪ ተጥቅዕ ነይራ። ቅድሚ ዕረፍቲ ዝተመዝገበ ሸቶ ኣይነበረን፣ 0 ብ0 እየን ወጺኤን። ድሕሪ ዕረፍቲ ኣብ ዝቐጸለ ጸወታ እውን ካብ ክልቲኤን ጋንታት ክሳብ ምዱብ 90 ደቓይቕ ዝተመዝገበ ሸቶ ኣይነበረን። ኣብ ተወሳኺ ግዜ ግን ኤስሮም ረዘነ ናይ ዞባ ማእከል መዐወቲ ሸቶ ኣመዝጊቡ። እቲ ግጥም ድማ 1 ብ0 ስለ ዝተዛዘመ ድማ ዞባ ማእከል ጎብለል ውድድራት ኩዕሶ እግሪ ትሕቲ 17 ዓመት ኮይና። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብትና፣ ዝሰፍሐ ትሕዝቶ ናይቲ ንሰሙኑ መመላእታ ኣብ ኣስመራ ክካየድ ዝጸንሐ ሃገራዊ ውድድር ምሸት ኣብ መደብ ስፖርት ትከታተሉ። ኣብ ማእከል ትምህርትን ስልጠናን ዓለማዊ ማሕበር ቅድድም ብሽክለታ UCI ዝርከብ ተቐዳዳማይ ሄኖክ ሙሉብርሃን ብላሮንደረ ደ ኮምባታንስ ኣብ ዝፍለጥ ናይ ፈረንሳ ውድድር ኣንበሳ ዓቐበት ብምዃን ተሸሊሙ። ኣብዚ ሓደ ናይ ጋንታ ፕሮሎግ ዝነበሮ ናይ ሰለስተ መድረኻት ውድድር ንማእከል ትምህርትን ስልጠናን UCI ወኪሉ ዝተወዳደረ ሄኖክ ኣብ ናይ ዓቐበት ውድድራት ጎብለል ክኸውን እንከሎ ኣብታ ናይ መወዳእታ መድረኽ ድማ ሓምሻይ ተርታ ሒዙ ውድድሩ ከም ዝፈጸመ ተፈሊጡ ኣሎ። ተዓዘብትና ንሎም ዕለት ዝበልናዮ ዜና ስፖርት ኣብዚ ተዛዚሙ ኣሎ።